ሰብ ምዃን ግደፎ። እዚ ግዜ ይትበል ምቕዛን ግደፎ። ንውሽጥኻ ኣህጥር ግዳምካ ኣይተግዝፎ። ነታ ዓይኒ መርፍእ ከም ፈትሊ ክትሓልፎ። ፍቕርኹም በቃ ብኢድ ዘይድህሰስ፣ ናብ መሬት ዘይኮነስ ናብ ልቢ ዝፈስስ። ፍሰስ ድማ ናብ ልብታት ህዝቢ፣ ጃሕጃሕ በል ከም ናይ ሓምለ ሰርቢ። ሻቡ ብልሕኻ ዝወለዶ፣ ልብኻ ዝሰነዶ፣ ንመንፈስካ ኣንጊሱ ከንብረካዩ ኣብ መንፈሱ። ፈለማ ግን ሰብ ምዃን ግደፎ፣ ከም መንፈስ ተራቐቕ፣ ጸሓይ ኣይትጸበ፣ ቀዲምካያ ገዲፍካያ ብረቕ። እወ ብስጋ ኣይትገደስ፣ ሰብ ምዃን ግደፎ፣ ሰብ እዚ መዋቲ ፍጹም ከይትሃርፎ፣ ሰብ ደኣ ዘይተሳዕረ እዩ ብሓመድ ብፍልሖ። ሓዊ ይቃጸል የቃጽል፣ ግናኸ ሓዊ ኮይኑ እዩ ዝቕጽል። ለካ እቲ ዝነድድ እዩ ዘብርህ ኢሉ ሓደ ለባም ብጥበብ ረቂቑ ዝረኣያ ንዓለም። ንስኻ ድማ ብርቀት ብቕጽበት ሕኾር ናብቲ እምባ ጥበብ፣ ዛሪ ድማ ኣብቲ ሩባ ፍልጠት። ወቅት ድማ ዛንታ ኣትርፍ ናትካ ኣሰር፣ እናነበረ ንስምካ ዘዘክር፣ ንሞትካ ስዒሩ ብርቀት ዘንብር። ሓቂ ኢልካ ሓዊ፣ ሓዊ ኢልካ ሓቂ፣ ታሪኽ ኢልካ ምንባር ስነ ሞጎታዊ ስለ ዝኾነ፣ ታሪኽ ኩን ብሞት ዘይዳነ። ልዕሊ ላዕሊ ግና ዕምቆት ብርሃኖም ክትበጽሖ፣ ናይ ጸሓይን ከዋኽብትን ምስ ወርሒ ክተውግዕ፣ ምስታ ብሩራዊት ብርሃን ንሓጺን ክተለልዮ እንከሎ ብርሱን፣ ፈጣሪ ጽባቐ ባዕልኻ ክትከውን፣ ሰብ ምዃን ገዲፍካ ግዜ ኹን። ገጣሚ ጸጋይ መሓሪ፣ ተመርዖ።